ሰላም ንዓኻትኩም ይኹን ክቡራት ሰማዕቲ፣ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር ብቓሉ ይብጻሕኩም። እግዚኣብሔር ብመንፈሱ የናግፍኩም፣ ናብ ኩሉ ሓቂ ድማ ይምራሕኩም። ብዘይ የሱስ ህይወት ስለ ዘየለ፣ ብዘይ ቃሉ ሓይሊ፣ ምስትውዓል፣ ጥበብ፣ ኣእምሮ ስለ ዘየለ እምበኣር፣ ብትሕትና ናብ ክብረት፣ ብምእዛዝ ናብ ስልጣን ዝብል ሳልሳይ ክፋል ከቕርብ እዩ። እግዚኣብሔር ክምህረና እሞ ንጸሊ። ሰማያዊ ኣቦና፣ ነመስግነካ ኣለና። ኣታ እግዚኣብሔር፣ በጃኻ ኣብ ጸልማት ዝኸበቦ፣ ኣብዚ ምጽኣት ዝቐረበሉ ናይ መወዳእታ ሰዓት፣ ንዓኻ ፈሪህና ብጽድቂ ክንመላለስሲ ብኢድና ሓዘና ጎይታ። ካብ ኩሉ ክፉእ ኣድሕነና። እግዚኣብሔር በጃኻ ኣይትፈለየና። ርድኣና። ነዚ ህዝቢ እዚ ድማ ቃልካ ሰሚዑ ክባረኽ ክድሕን ኣታ ኣምላኽ። ነፍሰይ፣ ነፍሲ ኣሕዋተይ፣ ነፍሲ እንዳማተይ፣ ካልኦት ኣብ ዙርያይ ኣብ ቀረባ ኣብ ርሑቕ ዘለዉ ክድሕኑ፣ እታ መንገዲ ሓቂ ፈሊጦም፣ እግዚኣብሔር ብትሕትና ናብ ክብረት፣ ብምእዛዝ ናብ ስልጣን ክድይቡ እምበር፣ ብዓመፅ ኣብቲ ናይ ሰይጣን ስራሕ ከይርከቡ፣ መንገዲ ዓመፅ ከይሕዙ፣ ሰይፊ ዓመፃ ከይሕዙ፣ በትሪ ዓመፃ ከይሕዙ፣ መንበር ዓመፃ ከይቅመጡ ክትረድኦም እጽሊ ኣለኹ። ወኣምላኽ ርድኣዮም፣ ርድኣና። ኣብቲ መጨረሻ ሰዓት ድማ ሕሙማት ኣለዉ፣ በጋንንቲ እንዳ ጠንቋሊ ከይዶም ፈላጢ እንቋቑሖ ገይሮም፣ ደጊሞም ኣድጊሞም፣ ክታብ ወዲ ክታብ ገይሮም፣ ዕጣን ፍንጃል ገገይረን ነጋንንቲ እናሰዋኣ ኣብ ኢድ ጸላኢ ዝወደቓ፣ ኣብ ኢድ ኣጋንንቲ ዝወደቑ፣ መዓት ቃንዛ፣ ሕማም፣ ብውሽጥን ብደገን ዝጥቅዑ፣ በጃኻ ካብ ኣርያም ካብ ሰማያት፣ ወ የሱስ፣ ወ መድሓኒ፣ ርድኣኒ እባ ተበጃውየይ፣ ምእንታይ ደይኮንካ ናብ መስቀል ተሰቐልካ፣ ኣድሕነኒ ክብሉኻ ከለዉ ከተፍ ክትብለሎም፣ ክትረድኦም፣ ኣብቲ መጨረሻ ደቂቕ ክትረድኦም፣ ክትፍውሶም፣ ዓራትካ ኣልዒልካ ኺድ ክትብሎም፣ ዓራትኪ ኣልዒልኪ ኪዲ ክትብሎም፣ ብሽም የሱስ ክርስቶስ እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብሽም የሱስ፣ ኣሜን። ስምዑ፣ ወይ ብምእዛዝ፣ ብትሕትና ብምእዛዝ ናብ ክብረት ክትመጹ ኢኹም፣ ወይ ብዓመጻ ዝሓዝኩሞ ምስ ሓዝኩም ሙሉእ ዘመንኩም ክትጭነቑ፣ መርገም ከኣ ናብ ዓልየትኩምን ናብ ደቅኹምን ከተሕልፉ ኢኹም። ኣታ በዓል ስልጣን ዋላ ስኻ ኹን፣ ኣታ ቤት ኣምላኽ ዘለኻ፣ ስማዕ፣ ድላይካ ጌርካ፣ ድላይካ ትረክብ ዝመስለካ፣ ኣነ ሎሚ እነግረካ ኣለኹ፣ ክትጠፍእ ኢኻ። ገሊኹም ዓልየትኩም ከይተረፈ ክጸንት እዩ። ኣብ መዝሙረ ዳዊት ኣብ 90ን ገለን ከባቢ መንበር ዓመፃ ዝብል ተፃሒፉ ኣሎ። መንበር ዓመፃ፣ መንበር ዓመፃ ምሳኻ ዶ ሕብረት ኣለዎ ኢሉ ዳዊት ተገሪሙ። ኣብ ዓመፃ ተቐሚጦምሲ ምስ ኣምላኽ ሕብረት ኣለና ዝብሉ፣ ጌጋ እናፈረዱ፣ ጌጋ እናበየኑ ምስ ኣምላኽ ኣለና ዝብሉ፣ ስም ኣምላኽ ዝፅውዑ፣ ኣይትሓሱ፣ ኣይትሓሱ። 94 ቁፅሪ 20፣ ከም ሕጊ ኢና እናበሉ ዓመፅ ዝገብሩሉ መንበር ጥፍኣት ዶ ምሳኻ ሕብረት ኣለዎ? ስማዕ፣ ሰይፊ ዓመፃ ሌውን ሮቤልን፣ ሌውን ስምዖንን፣ ዘፍጥረት 49፣ ነፍሰይ ምሳኹም ኣይትሓብርን እያ ኢሉ ያዕቆብ ኣቦኦም። ኣብዚ ኸ መንበር ዓመፃ ኣብ 126 ከ መዝሙረ ዳዊት፣ ኣእዳውካ ዘርጊሕካ በትሪ ዓመፃ ከይትሕዝ እግዚኣብሔር ብጸጉኡ ይኽልለካ። ተጥሒስካዮ ነቲ ጸጋኸ፣ ተጥሒስካዮ ነቲ ትእዛዝከ ስበር። ዓመፅ ዝዕምፅ ሰብ፣ ብይን ዝጸውት ሰብ ወይልኻ። ኣታ ህዝቢ ኤርትራ፣ ኣታ ኣብ ስልጣን ዘለኻ፣ ንዓኻ እዛረበካ ኣለኹ። ስልጣን ኮይኑልካ፣ መንበር ሒዝካ፣ ካብቲ መንበር ዘይትወርድ መሲሉካ፣ ካብ ስልጣን ኣታ ቤት ፍርዲ ዘለኻ፣ ድላይካ ትገብር፣ ድላይካ ትረክብ ከይመስለካ። ኣይትታለል። ወረ ደቅኻ ሕለየሎም፣ ነቲ ዘርእኻ ሕለየሉ እብለካ ኣለኹ። ብሽም የሱስ ክርስቶስ። እቲ ተዓመፀ እኮ ተዓሚፁ ይነብዕ ይህሉ ኸውን። እቲ ተገፍዐ እኮ ተገፊዑ የእዊ ክህሉ ኸውን። ኣውያቱ ናብ ሰማይ በፂሑ ይብለካ ኣሎ። ኣብ መዝሙረ ዳዊት 125 ሲ እንታይ ኢሉ? እቶም ብእግዚኣብሔር ዝውከሉ ከምታ ዘይትናወፅ ንዘለኣለም እትነብር ከረን ጽዮን እዮም ኢሉ። ኣብ ዙርያ የሩሳሌም ኣኸራን ኣሎ፣ እግዚኣብሔር ከዓ ካብ ሕጂ ክሳዕ ዘለኣለም ኣብ ዙርያ ህዝቡ እዩ። ስለዚ ጻድቃን ኣእዳዎም ናብ ዓመፃ ከይዝርግሑ ሲ በትሪ ረሲእነት ኣብ ርእሲ ጻድቃን ኣይነብርን እዩ። ይኸበካ እግዚኣብሔር፣ ይሕልወካ። ኣምላኽ ይሓልኻ፣ ኣምላኽ ይሓልኺ፣ ኣምላኽ ይሓልወኒ። ናብ ዓመፃ ከየብል፣ በትሪ ረሲእነት ከይሕዝ፣ ሰይፊ ረሲእነት፣ ጠበንጃ ረሲእነት፣ ሽጉጥ ረሲእነት፣ ሓይሊ ረሲእነት ክስበር እዩ። ረሲእ ንኣምላኽ ዝርስዖ እንታይ ከይገብር ዝብል ማለት እዩ። እምበር ብትሕትና ናብ ክብረት፣ ብምእዛዝ ናብ ስልጣን። እምበር ስምዑ፣ ክትእዘዝ እንታይ ድለ? ናብ ትምህርተይ ክኸይድ። ቀዳማይ ስርዓት ክትፈልጥ ኣለካ። ካብ ዘፍጥረት ኣትሒዙ ቅድሚ ምስራት ዓለም እውን እግዚኣብሔር ኣብ ገዛእ ርእሱ ስሉስ ኣምላኽ እሞ፣ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ፣ ሓደ ኣምላኽ ግን ንሓድዶም ዝጋዛዙ። ወዲ ንመን ይግዛእ? ነቦ። መንፈስ ቅዱስ ከ ንመን ይግዛእ? ንወዲ፣ ነቦ። ካብ ኣቦ ብየሱስ ክርስቶስ ኣቢሉ እዩ ናብዚ ምድሪ እዚ መፂኡ እሞ ንሱ ካብ ርእሱ ኣይዛረብን እዩ። ንዕኡ ከኽብሮ እዩ ዝደሊ። የሱስ ኣብዚ ምድሪ ከለኸ ኩሉ እቲ ኣቦ ዝበሎ ፈፂሙ ኣኽቢረካ ኢሉ። ወንጌል ዮሃንስ 17 ቁፅሪ 4። ብምእዛዝ ፍቓዱ ነብኡ ሂቡ። ዝገርም ቃልሲ ኣብ ወንጌል ዮሃንስ ኣብ ምዕራፍ 5፣ ኣብ ምዕራፍ 6፣ ኣብ ምዕራፍ 7ስ ፍቓድ ኣምላኽ ክገብር ከም ዝመፀስ የሱስ እዚ ትሑት ተዛሪቡ ኣሎ። ንስኻ ኸ ንመን ትመስል? ነቲ ዓማፂ ዲኻ ትመስል? ነቲ ሸይጣን፣ ነቲ ወዲ ጥፍኣት ብዓመፅኡ ስልጣን ዝደለየ ፃሕ ሓቢሉ ኸዓ ዝደርበዮ ክትዋረድ ኢኻ። መዓልቲ ክብረት፣ መዓልቲ ውርደት። ንትዕቢት ባ ንውርደት ትዕቢት እያ ትቕድማ። ንውድቀት ከ ኩርዓት፣ ኩርዓት። ወንጌል ዮሃንስ 5ይ ምዕራፍ ሲ ዘገርም ቃል የሱስ ተዛሪቡ። 5ይ ምዕራፍ ቁፅሪ 30 እንታይ ኢሉ? ካብ ርእሰይ ገለ ክገብር ኣይክእልን እየ፣ ፍቓድ ዝለኣኸኒ እምበር ፍቓደይ ኣይደልን እየ። ኣይደልን እየ። ኣይክእልን እየ ኣይኮነን ዝብል ዘሎ፣ ኣይደልን፣ ምርጫ ኣይደልን እየ። ፍቓድ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቁኑዕ ኢሉ። እግዚኣብሔር ተመስገን ይኹን። 38 ድዩ ኢልና፣ ኣነ ፍቓድ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ይእዘዝ። ኣብ ምዕራፍ 7 ኸ ቁፅሪ 14 የሱስ ኣብ ፍርቂ እቲ በዓል ናብ ቤተ መቕደስ ደይቡ ይምህር ነበረ። ስለዚ ኣይሁድ እዚስ ከይተምሃረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ። ሽዑ የሱስ መሊሱ በሎም፣ ትምህርተይስ ናይቲ ዝለኣኸኒ እምበር ናተይ ኣይኮነን። ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረቦ ዘለኹ ክፈልጥ እዩ። ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመፃ የልቦን። ኣብ የሱስ ዓመፃ የልቦን። ዓመፃ ጸላእካ፣ ጽድቂ ፈቶኻ፣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። መዝሙረ ዳዊት 45፣ መልእኽቲ ዕብራውያን ምዕራፍ 1 ተደጊሙ። የሱስ ዓመፃ ይብል። ብምእዛዝ፣ ካብ ምእዛዝ ናብ ምእዛዝ። ካበይ? ካብ ላዕሊ ናብ ታሕቲ፣ ትሕትና። ካብ ታሕቲ ከም ሰብ ብንብረቱ ከም ሰብ ኮይኑ ተረኺቡ፣ ንሰብ መሲሉ፣ ትሒቱ፣ ኣእጋር ደቀ መዛሙርቱ ሓፂቡ፣ ደሓር ከ ክሳዕ መስቀል ከዓ ተኣዚዙ። ብትሕትና ናብ ምእዛዝ፣ ካብ ምእዛዝ፣ ምእዛዝ ናይ ኣምላኽ ኩሉ እቲ ክፍጸም ዘለዎ ምስ ወድአ፣ ተፈጸመ ምስ በለስ፣ ብመገዲ መቃብር ኣቢሉስ፣ ብትንሳኤ ኣቢሉስ ናብ ሰማይ ዓሪጉስ ልዕሊ ኩሉ ልዕል ኢሉ ኣሎ። ብምእዛዝ ናብ ክብሪ፣ ናብ ስልጣን። ሳኸ ናይ መን ኢኻ ትመሃር ዘለኻ? ደጊመ ደጋጊመ ክነግረካ። ስልጣን ካልኣይ፣ ስልጣን ናይቲ ኣዛዚ ፍለጥ። ቅድም ስርዓት ፍለጥ። ስርዓት ኣሎ፣ ኣብ ሓዳር ስርዓት ኣሎ። ኣቲ ሰበይቲ ሰብኣይኪ ርእስኺ እዩ። ፍቓድኪ ሂብክዮ ዶ ወይስ ብፍቓድኪ ክትኸዲ? ዓመፀኛ። ንስኻ ኸ ሰብኣይ መን ድዩ ፈጢሩካ? ነቲ ዝፈጠረካ ንኽብሩ ዶ ትነብር ኣለኻ? ፍቓዱ ዶ ትገብር ኣለኻ? ስማዕ፣ ኣብ ምድሪ ዘሎ ኩሉ ንጎይታ ክእዘዝ ኣለዎ፣ ንየሱስ ክርስቶስ ነቲ ኣምላኽ። የሱስ ከም ተኣዘዞ ንኣምላኽ፣ ንሕና ንየሱስ ሰብኡት፣ ኣንስቲ ንሰብኡት፣ ውሉድከ ንወለዲ። ሽዑ በረኸት ዝመጽእ። ኣቲ ስዲ ሰበይቲ ሓዳርኪ እንታይ ኮይኑ ይናወጽ ኣሎ? ብፍቓድኪ ትኸዲ፣ ዳርጋ ዳርጋ ትመልሲ። ንስኻኸ ብመንገድኻ ኬድካስ ጥዑም ክትረክብ ኢልካ ትሓስብ፣ ይናወጽ ነገራትካ ኩሉ። ስርዓት ኣሎ። ዩኒቨርስ ብምሉእ እዚ ብስርዓት ዘቆሞ ኣምላኽ በቲ ሓይሊ ቃሉ ጸይርዎስ ኩሉ ብስርዓት ይኸይድ። ተዛኒፉካ ፈልጥ ድዩ? ኣዋርሕ ዶ ተቐይሮም እዮም? መዓልትን ለይትን ተቐይሩካ? ሓጋይን ክረምትን ተቐይሩካ ድዩ? ምስኪናይ። ንፋሳት ዝመጽሉ ኣለዉ፣ ዝኸድሉ ኣለዉ። ቆጽሊ ዘርግፍሉ ሰዓት ኣሎ፣ ሃሩር ዝኾነሉ ሰዓት ኣሎ። ኣታ ደንቆሮ፣ ምድሪ ከብቲ ጠልጠል ኢላ ኣብ ሃዋህውሲ መን ይሒዝዋ ዘሎ? ኣታ ደንቆሮ፣ ኣታ ጥፉእ። ስርዓት ቃሉ፣ ኣብ ቃሉ ሕግን ስርዓትን ኣሎ። ኣብ ፍጥረቱ፣ ኣብ ስሉስ ኣምላኽ፣ ኣብ ሓዳር፣ ኣብ ቤት ጽሕፈት፣ ኣብ መንግስቲ፣ ኣብ ኩሉ ስርዓት፣ ኣብ ኣካላትና ስርዓት መፍረ፣ ስርዓት ምስትንፋስ፣ ስርዓት ደም፣ ስርዓት ነርቭስ፣ ጭዋዳታት፣ ስርዓት ከስዐ ናይ መብልዕ መስርዓት ኣሎ። ስማዕ፣ ስርዓቱ ተዛኒፉ ትጠፍእ፣ ባላሸወካ። ሓንቲ ካብ ጅማትካ እንዶ ከም ገለ ትኹን፣ ሓንካስ ትኸውን፣ ምኻድ ትስእን፣ ኩርምይ። ኩሉ ብስርዓቱ እቲ ሓደ ነቲ ሓደ እናተኣዘዘ። ዘገርም ኣምላኽ ፈጢሩ። ስርዓት ኣይትሕሉን፣ ትጠፍእ። ስርዓት ናይ ተኣዛዚ ከዓ ምፍላጥ። ስልጣን እባ። እዚ እምሮ እዚ ንኩሉ የመሓድር ኣሎ። እዚ እንተተባላሹ ኩሉ እዩ። ስልጣን ናይ ተኣዛዚ ከዓ ምፍላጥ። ሳልሳይ ግን ሳዕቤን ዘይምእዛዝ ፍለጥ። ስቕ ኢልካ ከም ድላይካ ከይድካ ከም ድላይካ ትረክብ ከይመስለካ። ከም ድላይካ ከይድካ ከም ድላይካ ትረኽቦ ከይመስለኪ። ኣታ ውሉድ ከም ድላይካ ከይድካ ከም ድላይካ ትረክብ ከይመስለካ። ኣምላኽ ስልጣን ይህብ እዩ። ዴሊጌት ይገብር፣ ይውክል። ኣታ ንጉስ፣ ልዕሊኻ ንጉስ ከም ዘሎ ትፈልጥ ዶ? ንሱ እዩ ንጉስ ነገስታት። እቲ ስርዓት ካብ ኣምላኽ ዝመፀ እዩ። ኣታ ህዝቢ፣ ስርዓት ኣብ ሃገር ኣሎ። ነቲ ስርዓት ኣምላኽ ዝቃወም ንእግዚኣብሔር ይቃወም ኢሉካ ኣሎ። ስርዓት ኣሎ። ኣብ ሮሜ 12 ስርዓት ቤተ ክርስቲያን፣ ኣብ ሮሜ 13 ስርዓት መንግስቲ። ስማዕ፣ ስማዕ፣ ስማዕ። እምበኣር ዴሊጌት ይገብር እዩ። ኣብ ቤተ ክርስቲያን ዘለካ ስልጣን ናይ ኣምላኽ እዩ። ሓለቓ ጓሶት ነቶም ጓሶት ደው ኣቢሉ ክፈርዶ። ጓሳ ማለት ፓስተር ይብልዎ፣ ቀሺ ይብልዎ፣ ካህን ይብልዎ፣ ድላዮም ይበልዎ። ግን ሓለቓ ጓሶት ከም ዘሎ ፍለጥ። ኣታ ንጉስ ሓለቓ ነገስታት ከም ዘሎ ፍለጥ። ኣታ መስፍን ሓለቓ መሳፍንቲ ከም ዘሎ ፍለጥ። ኣታ ሰብኣይ ሓለቓ ሰብኡት ከም ዘሎ ፍለጥ። ስማዕ፣ ስማዕ፣ ኣይትዓሹ። ኩሉ ስልጣን ዴሊጌትድ እዩ። ብኣምላኽ ዝተሰርዐ ናይ ኣምላኽ እዩ። ግን ኣብ ሸይጣን ከይተረፈ ስርዓት ኣሎ። ሚካኤል ሊቀ መላእኽቲ ሲ ብዛዕባ ስጋ ሙሴ፣ ኣምላኽ እንድዩ ናብ ከረን ደይብ ኢሉ ሙት ኢልዎ ሞይቱ። ሕጂ ደቂ እስራኤል ደልዮም ከይረኽብዎ እሞ ከየምልኽዎ ኢሉ ሓቢእዎ። ሽዑ ሸይጣን መታን ከምልኽዎ ክገልጾ ደልዩ፣ ግደፍ ኢልዎም። መን? ቅዱስ ሚካኤል። ኣበይ ኣሎ? ኣብ መልእኽቲ ይሁዳ። እግዚኣብሔር ይግናሕካ ኢልዎ። እንታይ ኮይኑ ዘይጭልድዎ? ስርዓት ፈልጥ እዩ ሚካኤል ከይተረፈ። ስርዓት በገባብ ኩሉ ዋላ ነቲ ዓማፂ ከይተረፈ በገባብ ኢኻ ትምልሸሉ። በዓል ስልጣን እንተኾይኑ ዘይኮነ እንተኾይኑ ዘይኮነ ኢኻ ትዛረቦ። ግን ብስርዓት በጋባብ ስልጣን እንድዩ ከረኻኽበሉ እዩ ዓማፂ እንተኾይኑ። ንስኻ ግን በጋባብ ብስርዓት፣ እቲ ስርዓት ናይ ኣምላኽ እዩ። ሰብኣይኪ ርእሲ ክኸውን ዝገበሮስ ኣምላኽ እዩ። ኣምላኽ እቲ ስማዕ ዓሻ። እቲ ሳልሳይ ሳዕቤን ናይ ዘይምእዛዝ ምፍላጥ ኢለ ቁሩብ ተንኪፈ ነይረ። ሳዕቤን ናይ ዘይምእዛዝ ባርያ ይገብረካ። ከነኣን ኣይትኣቱን፣ ኣይትባረኽን፣ ኣይትልምዕን፣ ኣይትስልጥንን። ኣሕሊፉ በካ እግዚኣብሔር። ኣምላኽ ካባኻ ይርሓቕ። ኣሕሊፉ ንዲያብሎስ ይበካ። ካብ ዝኸፍእ እንታይ ኣሎ? ካልእ ማልእ እውን ብዙሕ ኣሎ። ግዜ ስለ ዘይብለይ ግና ናብቲ ናይ መጨረሻ መልእኽተይ ክኸይድ። ንምዕባይ ወይ ንምኽባር ካልእ መንገዲ ዝመረጹ እሞ ብስሕተቶም ንትምህርቲ ዝኾኑ ኣለውና ዶ? ወለዉ። ሓደ ያዕቆብ እዩ። ያዕቆብ ብመንገዲ ጉርሕን ብመንገዲ ጥበብን፣ ስጋዊ ጥበብ ጉርሒ ተጠቒሙ ንብኹርና ካብ ሓዊ ኤሳው ተጣቢቡ። እዚ በቋራጭ ከመይ ገይሩ ነታ ብኹርና ክወስድ? ምኽንያቱ ቅድም ዝወፀ ኤሳው እዩ። ብድሕሪኡ ማንታ እኳ እንተኾነ ብድሕሪኡ ዝወፀ ያዕቆብ እዩ። እቲ ቅድም ዝወፀ በኹሪ ኮይኑ እሞ በኹሪ እዩ ዝወርስ ኣብ እስራኤል። እሞ ሓደ መዓልቲ ጠሚ ምስ መፀስ እሞ እዛ ብኹርናኻ ሽጠለይ፣ ፀብሒ ብርስን ከብልዓካ እንተ ደኣ ኮይነ ኢልዎ። ዓመፀኛ ንሓዉ እሞ ኸዓ መኣሴ ዘንበርክኾ ሃድም ይነብር። ሽዑ ኸዓ ታዲኡ ከምቲ እንድያ ስማዕ ሃድን ኣምፃለይ ከይሞትኩ ኢልዎ ኣሎ ንወዱ ንኤሳው። ስለዚ ቅድሚ ምምፅኡ ኣነ ፅብቕቲ ካፕሬቶ ብስልቲ ገይረ ክቕርበልካ እየ፣ ክዳን ናይ ኤሳው ከዓ ክኸድነካ እየ፣ ምርቓ ትወርስ ኢላቶ። ግደፊ ኣቦይ ከለልየኒ መርገም ኣክንዲ በረኸት ኢልዋ። ንሳ ግን ደሓን ንዓይ ኣባይ ግበሮ ኢላ። ክዕምፅ ከዓ መሊሳ መኺራቶ። ዓመፀኛ ዓመፅ ይመክር። ንሱ ኸዓ ዓሻ እታ በረኸት ወሪስዋ። ግን ክሃድም ይነብር ካብ ሓዉ ክቐትሎ ደልዩ። ክሃድም ክስንብድ ክብህርር ይነብር። ዓሚፅካ ዝወሰድካ ክትብህርር ክትነብር ኢኻ። ዓመፀኛ ብመንገዲ ሓቂ ብመንገዲ ፅድቂ። ድሓር ደኣ እሞ ክባርኾ እንድዩ እግዚኣብሔር እኮ መሃቦ ነይሩ። በቋራጭ ትህወኽ። ድሓር ደኣ እሞ ከይባረኽካኒ ሓደገካኒ ኢሉ ክንደይ ከርተት ምስ በለ ከምታ ግብርኻ ፈድዩ ጠቢርዎ እሞ ጠቢርዎ ኸዓ ናብ ላባን ምስ ከደ ብምጥባር ትንፋስ ወዲቑ። ኣታ ያዕቆብ ብመንገዲ ጉርሕን ጥበብን ኣምላኽ ንጎርሓት ብጉርሖም ይሕዞም። ቀዳማይ ቆሮንጦስ ምዕራፍ 3 ካብ 17 ክሳዕ 19 ኣንብቡ። ንጎርሓት ብጉርሖም ንጥበበኛታት ብጥበቦም ይሕዞም እግዚኣብሔር። ስማዕ፣ ካልኣይ ደቂ ዘብዴዎስ ብመንገዲ ውድድርን በለፅን። ደቂ ዘብዴዎስ ከዓ ካብቶም 12 እንዲዮም ጎራሓት ዮሃንስን ያዕቆብን። ነዲኦም ኣብቲኦም ሲ ኣብ ማቴዎስ ነዲኦም ሰዲዶማ እዩ ዝብል፣ ኣብ ማርቆስ ግን ባዕሎም እዩ ዝብል። መታለልቲ በለፀኛታት፣ ሓደና ብየማንካ ሓደና ብፀጋምካ። ንኹሎም ኣቆጢዕዎም፣ ንኹሎም ታዋትዮም እዚኣቶም ብዘይ መንገዲ። ስማዕ፣ ሰብ ከቆጥዕ ትገብር ኣለኻ፣ ክፉእካ ዝደልዩ ባዕልኻ ተጥሪ ኣለኻ። ሕማቕካ ዝሓስቡ ኣብ ልቦም ሰፈር ዘይህቡኻ ሰባት ባዕልኻ ተቐውም ኣለኻ። መንገዲ እግዚኣብሔር ብትሕትና ናብ ምእዛዝ፣ ካብ ምእዛዝ ናብ ክብረት እዩ መንገዲ ኣምላኽ። ማይ ጉድነስ። ስማዕ ኣታ ጥፉእ ወለዶ ኤርትራዊ ትበሃል ዓመፀኛ ብዓመፅ ክትፈላለ ክትነብር ሙሉእ ዘበንካ ብሽም የሱስ ክርስቶስ ጥፉእ። ንዓ ተመለስ፣ ንዓ ለብም። ኣብ ምዕራፍ 10 ካብ 35 ክሳዕ 45 10 ጥቕስታት ያዕቆብን ዮሃንስን ደቂ ዘብዴዎስ ናብኡ ቀሪቦም መምህር ናብ የሱስ ዝለመናካ ክትገብረልና ንደሊ ኣለና በልዎ። ሕራይ እሺ። ንሱ ኸዓ እንታይ ክገብረልኩም ትደልዩ ኣለኹም በሎም። ንሳቶም ድማ ኣብቲ ክብርኻ ሓደና ኣብ የማንካ ሓደና ኸዓ ኣብ ጸጋምካ። እቶም 10 ኣብኡ ዘለኹ በለጽ ውድድር ንሕና ንበልጽ ማለቶም እኳ ንርእሶም ኣዕብዮም ስለ ዝረኣዩ እኳ ብሽም የሱስ ክርስቶስ። ንሳቶም ድማ ኢሎም የሱስ ግና እትልምንዎ ኣይትፈልጡን ኢኹም ንስኻትኩምሲ። እታ ኣነ ዝሰትያ ጽዋዕ፣ ናይ መከራ ጽዋዕ፣ ናይ ውርደት ጽዋዕ ከ፣ ናይ መስቀል ጽዋዕ ከ፣ ሰትይዋ ዶ? እታ ኣነ ጥመቓ ጥምቀት ከ፣ ናይ መከራ ጥምቀት ትኽእሉ ዶ? በሎም። ንሳቶም ከዓ ከይተረድኦም እንድዮም፣ የዕውር እንድዩ፣ ስልጣን፣ ክብሪ የዕውር እኳ እዩ። ሕራይ፣ ወ! ደንቆሮ። ስልጣን ኣዕዊሩካ ከም ሰኽራም። ሕራይ ክትብል ትውዕል። ዓንጃል፣ ዓሻ። ንሳቶም ከዓ ይከኣለና ይበልዎ። የሱስ ከዓ እሞ እታ ሰትያ ጽዋዕሲ ክትሰትይዋ፣ ነታ ኣነ ጽመቓ ጥምቀት እውን ክትጥመቕዋ ኢኹም። እታ ክብሪ ግን ኣብ የማነይ ኣብ ጸጋመይ ምቕማጥ ግና ነቶም እተዳለወሎም እዩ እምበር ኣነ ኣይኮንኩን ዝህቦ በሎም። እቶም 10 ሰሚዖም ብያዕቆብን ዮሃንስን ክናደዱ ጀመሩ። ሕቅም ክሓርቁ ጀመሩ። መን ይበጃኻ እዚ? ቹቹቹ። ኢየሱስ ድማ ናብኡ ጸዊዑ፣ ነህዛብ እቶም ሸየምቶም ዝቑጸሩ ከም ዝገዝእዎም፣ እቶም ዓበይቲ እውን ከም ዝመልክዎም ትፈልጡ ኣለኹም። ኣባኻትኩም ግና ከምዚ ኣይኮነን። እቲ ዓብዪ ክኸውን ዝደሊ ግዙእኩም ደኣ ይኹን። ካባኻትኩም ምርኡይ ክኸውን ዝደሊ ኸዓ ንሱ ባርያ ኩሉ ይኹን። ምሩያት እንድዮም ክኾኑ ደልዮም? ገዛእቲ እንድዮም ክኾኑ ደልዮም? ወዲ ሰብ ድማ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ይመፀን። ብምግልጋል ብትሕትና፣ እዛ ምግልጋል ትብል ባርያ ዝገብሮ ትሕትና፣ ዲያቆኖስ እያ ትብል ብግሪኽ። ዲያቆን ዝገብሮ፣ ባርያ ዝገብሮ፣ ከም ባርያ እኮ እዩ እግሪ ሓፂብዎም ኣብ ወንጌል ዮሃንስ። ከገልግል እየ መፅየ፣ ብምግልጋል ብትሕትና ናብ ክብሪ። እቶም ዲያቆናት ጽቡቕ ገይሮም መሰገልገሉ ዓብዪ ክብሪ ይቕበሉ እዮም ኢሉ ኣብ ቀዳማይ ጢሞቴዎስ ምዕራፍ 3። እቶም ዲያቆናት ብትሕትና ኣጸቢቖም እንተ ደኣ ኣገልጊሎምሲ ዕድል ክረኽቡ እዮም፣ ናብ ዝዓበየ ክድይቡ ኢልዎም ጳውሎስ። ኣታ ብትሕትና ጀምር። ኤልሳዕ ማይ ኣንጠብጢቡ ንኤልያስ ዕጽፊ ክብሪ ተቐቢሉ፣ ዕጽፊ መንፈስ ክኸይድ ከሎ ኤልያስ ኣታ ንዓቢ ነገር ተጸዊዑ ግን ማይ የንጠብጥብ ነይሩ። የሱስ እግሪ ደቀ መዛሙርቲ ሓጺቡ። ኣታ ጥፉእ ብመንገዲ ካልእ፣ ብመንገዲ ያዕቆብ ወይ ብመንገዲ ደቂ ዘብዴዎስ ጌርካ ክብሪ ትደሊ ጥፉእ። ንዓ ለብም፣ የለብመና ኣሎ ጎይታ። ዝሓለፈስ ሓሊፉ፣ ሕጂ ድማ በዚ ለብም። ዝሓለፈስ ሓሊፉ እቲ ድሕሪ ሕጂ ለብም። ኣብ ቀዳማይ ጢሞቴዎስ ሳልሳይ ምዕራፍ እንታይ ኢልዎም? ቁጽሪ 11፣ 12 ምስ 13፣ እቶም ዲያቆናት ኣጸቢቖም ምስ ኣገልገሉ፣ ኣገልግሎት ዓብዪ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ይኹኑ ኢሉ። ዓብዪ መዓርግ ትሕትና። የሱስ ሳልሳይ ከ ብኻልእ መንገዲ ዲዮትረፈስ ዝበሃል ከ፣ እዚ ኸ ብመንገዲ ትዕቢትን ብመንገዲ ዓመፅን ከዓ ርእሱ ገለ ዝገብር ዲዮትረፈስ፣ ዲዮትረፈስ ዝመላእካ ካባይ ዝሓይሽ የለን ኢልካ ግልጽ ግልጽ ምስ በልካ ኣነ ክትብል ትውዕል። ንዓኻ ጥፍኣት ኣብ ቅድሜኻ ኣሎ፣ ውድቀት ኣብ ቅድሜኻ ኣሎ። ሳልሳይ መልእኽቲ ዮሃንስ እቲ ቁጽሪ 9፣ ኣነ ናብታ ማሕበር ሓደ ነገር ጽሒፈ ኣለኹ። እቲ ኣውራኦም ኣውራ ክኸውን ዝደሊ ዲዮትረፈስ ግና ኣይቅበለናን እዩ። ናብ በዓል ሃዋርያ፣ እቶም ቀንዲ ናይ ክርስቶስ ሃዋርያት ከይተረፈ ዘይቅበል ትዕቢተኛ። ስለዚ እንተ መጻእኩ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ኸዓ ይኽልክሎም፣ ካብ ማሕበር እውን የውፅኦም ኣሎ። ኣታ ፍቑረይ፣ ነቲ ሰናይ ደኣ እምበር ነቲ እኩይ ኣይትቃጸጾ፣ ከምቲ ንሱ ዝገብሮ ክትገብር ኢልካ ኣይትሕሰብ፣ ተጠንቀቕ ኢሉ። ምስኡ ክትተሃላለኽ ኣይትውዓል። ኣይትተሃላለኻታ። ከምኡ ዝገብሩ ተሪኢኻ ኣብቲ ናቶም ከእቱኻ ረስሓት ከትሕዙኻ ክፍትኑ እዮም እሞ እምቢ በል። ንኣምላኽ ናይ ላዕሊ ጥበብ ንጽህቲ እያ፣ ኣብ ነገር ካልኦት ትጽንበር ኣይኮነት። እምበኣር ስምዑ፣ መንገዲ ዕብየት ደኣ እንታይ እዩ? ትሕት ኢልካ ብምእዛዝ ከም ክርስቶስ። ምሳሌ 22:4 እንታይ ኢሉ? ምሳሌ 22:4 ቀልጥፍ ኢለ ከንብበልኩም እንታይ ዝብል ኣለዉ? ምሳሌ 22:4 ሲ እንታይ ይብል? እግዚኣብሔር ተመስገነ ይኹን። ምሳሌ 22:4 እንታይ ይብል? ዓስቢ ትሕትናን ኢሉ። 22:4፣ ዓስቢ ትሕትናን ፍርሃት እግዚኣብሔርን ሲ ሃብቲ፣ ትባረኽ፣ ክብረት፣ ትኸብር፣ ህይወት፣ ብህይወት ትነብር፣ ዕድሜኻ ነውሕ። ስማዕታ፣ ዓስቢ ትሕትና፣ ትሕትና ናይ ክርስቶስ መንገዲ ምረፅ። ኣብ ጴጥሮስ፣ ቀዳማይ ጴጥሮስ ምዕራፍ 5 ቁፅሪ 5ን 6ን፣ ኣቱም ዓበይቲ፣ ኣቱም ንኣሽቱ ነቶም ዓበይቲ ተገዝእዎም፣ ትሕትና ተዓጠቑ፣ ብግዚኡ ልዕል ከብለኩም እዩ ኣምላኽ ኢሉ። እግዚኣብሔር ይመስገን። እምበኣር ዓስቢ ምእዛዝ እንታይ እዩ? ዓስቢ ምእዛዝ ምስላጥ እዩ፣ ልምዓት እዩ። ካልኣይ ከ ናእዳን መጎስን ትረክብ። ሳልሳይ ከ ብዕብየት ደረጃ ትውስኽ። ራብዓይ ከ ክብረትን መዓርግን ትረክብ። ሓምሻይ ከ ሓይልን ስልጣንን ይመጽእ። ኣብ መጨረሻ ትድይብ፣ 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 ትድይብ። ልዕል ታሕቲ ካብ ገብሩኻ ክፍትን እዮም። እግዚኣብሔር ንጽድቅኻ ናብ ላዕሊ የውፅኦ። መዝሙር ዳዊት 37 ኣንብብ። ክዕምፁኻ እንድዮም ብገለ ብገለ፣ ንስኻ ግን ቀስ። ኢዮብ ከ ምዕራፍ 22፣ ንታሕቲ ከብሉኻ እዮም፣ እግዚኣብሔር ግን ከልዕለካ እዩ። ንንጹህ የልዕሎ እግዚኣብሔር። ስማዕ፣ እዚ ወድሓንካ፣ እዚ ወድሓንኪ። ንምዕባይ ምኽባር ካልእ መንገዲ ዝመረፁ ደቂ ዘብዴዎስ፣ ዲዮትረፌስ፣ ያዕቆብ ግደፍዎ። እዚ ብመንገዲ ምእዛዝ ግን ንጎይታ ኣኽብርዎ። እዚ ወድሓንኩም፣ እግዚኣብሔር ይባርኩም። ስለዚ ተኣዘዝ ምስ በለኩም ተኣዘዙ እምበር ናብ ጸሎት ኣይትቐይርዎ። ኪድ ምኻድ እዩ፣ ንዓ ምምጻእ እዩ፣ ትሕት በል ምትሓት እዩ። ናብ ጸሎት ኣይትቐይሮ። ርእስኻ ኣይተታልል። ንምእዛዝ ቀልጥፍ፣ ኣይትደንጉ፣ ኣይንደንጉ። ዝወድሓንካ። ንሕሙማት ክጽልየ እሞ ክንውድእ ኢና። እግዚኣብሔር ኣቦ፣ በዛ ሰዓት እዚኣ ድኹማት ስለ ዝኾኑ፣ ሓመድን ሓሙኽሽትን ስለ ዝኾኑ፣ ኣብ ኢድ ኣጋንንቲ ወዲቖም ባዕላቶም ብዕሽነቶም፣ ወይ ድማ ሕማም ዘጥቅዖም፣ መርገም ዘጥቅዖም፣ በጃኻ ሽምካ ኣብ ልዕሊኦም ይእውጅ ኣለኹ። በየሱስ ስም ኣብ ልዕሊ እቲ ሕማም፣ ሓይሊ እቲ ሕማም ካብ ሓይሊ ስምካ ኣይብርትዕን እዩ። ኣቲ ሓይሊ ሕማም፣ ሓይሊ መርገም፣ ሓይሊ ካንሰር፣ ሓይሊ ብዝሒ ደም፣ ሓይሊ ጽቕጠት ደም፣ ሓይሊ መርዘን፣ ሕማም ኩሊት፣ ሕማም መዓናጡ፣ ሕማም ሳምቡእ፣ ኣዝማ፣ ሕማም ኣዒንቲ፣ ሕማም ኣእዛን፣ ሕማም ቆርበት፣ ሕማም ካንሰር፣ ሕማም ኤድስ ካብ ሓይልኻ ኣይብርትዕን እዩ። በየሱስ ዝወደቐ ይኹን፣ በየሱስ ዝሓረረ ይኹን፣ ብሽም የሱስ ይቀንጠጥ። ደም የሱስ ክርስቶስ የቃጽልካ። ብሽም የሱስ ተበንቆስ። ብሽም የሱስ ርሓቕ። ካብ ሓብተይ፣ ካብ ሓወይ፣ ብሽም የሱስ ተበንቆስ። ብሽም የሱስ ሕወይ፣ ብሽም የሱስ ሕወይ። ደም የሱስ፣ ስም የሱስ ኣብ ልዕሌኻ እጽውዕ ኣለኹ። ተስእ፣ ተስእ፣ ዘይትገብሮ ግበር። ብሽም የሱስ፣ ኣሜን።